ተኸታተልቲ ድምፂ ራድዮ ኤረናይና ዘለና ሕጂ ስትሬት ኣፕ ናብ ባዚቶ ተስፋይ ተኽለ ካብ ከተማ ጎፒንግን ጀርመን ካብዛ ስቱዲዮና ሲ ባዚት ናይ ኣስታት ክልተ ደቂቕ ብማኪና ዶ ትኸውን ዋ ከከም ኣዛውራኻ ናይ ኣረጊት ኣዛውራን ናይዞም ሽማግለታት ኣዛውራን ናይዞም ከምዛ ናትካ ዓይነት መኪና ዘላተን እንድሕር ኮይኑ ተደቃይቕ ይፈላለ እዩ ስለምንታይ የድንቐካ ትፈልጥ ዶ ባዚቶ እንድዒ ስፖርቲቮ ኻ ብብሽክለታ ትንቀሳቐስ ገለመለ መን ያ ነይረ ሕጂ ሽረታ ካብ ዝሕታት ዝኾነ ኮይኑ ግን እዋ ሽገታ ዋ ስራሕ ትፈልጥ እንዲኻ ንስራሕ ከይድ ዝነበረ ይገርም ሲታት ባይ ደ ወይ ኣብ መደብ ሽኮሪናታት ኮይነ ድውለልካ ዘለኹ ነዊሕ ኢና ጌርና ተጣፊእና ዋላ ኣብዚ ጎረቤትና ከለኻ ማለት እዩ ቀንዲ ምክንያት መደወልየይ ከዓ ቅድንያት ዝኽሪ ናይ ፈንቅል እዩ ዘሎ እሞ ተብዕሎ ዲኻ ከመሎ ገላ ክብለካ ኢለ መጀመርያ እቲ ምዝካርካ ኣመስግነካ ዋው ብፍላይ ከዓ እዚ ናይ ፈንቅል ስርሒት ፈንቅል ምሕራር ከተማ ባፅዕ ወደባዊትን ከተማ ባፅዕን እንታ ከተማይ ንእስነ ዘሰማቐር ኩላ ምስ ሰብ ተፋለጥ ኩላ ባፅዕ መቸም ናይ ባፅዕ ገሊፅካ ይውዳእኒ ፍቕሪ ናይ ባፅዕ ህዝቢ ባፅዕ ክትብል ከለኻ ፍቕሪ ናይቲ ሕብረተሰብ ስለ ዝዘከረካ ማለት እዩ ስለዚ ነዚ ዘኪርካ ኣብ ዝዕለ እዚ ምድዋልካ ብጣዕሚ የመስግነካ ታንክ ዩ ስርሒት ፈንቅል ተብዕሎ ዶ ክትብል ተብዕሎ ክብል ከለኹ ምሻሉ ተዘክሮ ስለ ዝኾነ ሲ ትዝክሮ ዶ ማሲ እንታይ ንዓኻስ ከዚ ፈንቅል ክንብል ከለና ሕጅስ ኩሉ ሻወርሒ ክልተ ክትከውን ከላ ናይ ተዘክሮታት ፈንቅል ይገለ ኢልና እቲ ናይ ፈንቅል ደርፍታት ንፃወት እሞ ንዓኻ ከመይ ስምዒታት ከይኣፈልጥ ደለ ኦኬ እንታይ መስለካ ስርሒት ፈንቅል ከተማ ባፅዕ ምቲ ናይ ኣፍ ዓበት ናድኡ ዝፈሪሱ ድሓር ከተማ ባፅዕ ሓራ ኮይና ምስ ተባሃለ ግን ፍርቀ ፍርቂ ነይሩ ብቲ እዋን ተዘክሮ ክዝክር ከለኹ ኣብቲ እዋን እንተኮይኑ ማለት እዩ ስለምንታይ እዩ ባፅዕ ማለት ሌጣ ጎልጎል ከተማ ቀሊል ነገር ኣይኮነን ደርጊ ከዓ ኣብዚ ስእሉ ዝገድፎ ኣይከውን ዝብል ከም ሰብ ማለት እዩ ምክንያቱ ወታደራዊ ይኹን እምበርቲ ደብዳባት በቲ ፊልምታት በቲ ኩሉ ስለትርእዮ ስርዓይን ስለ ዝነበረ ባፅዕ ህዝባዊ ግንባር ሓራ ገይርዎስ ሒዝዎ ሱቅ ክብል ይኽእል ዶ ክንደይ ክሳራ ከመን ከምፅእ ይኽእል ዝብል ስኽፍታ ፍርሒ ስለ ዝነበረኒ እዚ በዛ ሓደ እቲ ምሕራሩ ክትሕጎስ ከለኹ ፍርቀ ፍርቂ ምክንያቱ 77 ድኮ ካብ ባፅዒ ተሳሒቡ ማለት እዩ ሓራ ፍርቂ ባፅዒ እዩ ሓራ ኮይኑ ነይሩ እዋንቲ እሞ ኣብዚ እዋናት እዚ ከዓ ዋላ እኳ እቲ ወተሃደራዊ ሓይሊ እንዳሓየለ እንዳበርትዐ ንኸይድ ስለ ዝነበረ ብርግፅ ባፅዕ ሓራ ክትከውን ተፀበየ ሰብ ስለ ዘይነበረ ኣነ እውን ሓደ ካብኣቶም እየ እቲ ዝነበረ ማለት እዩ ምክንያቱ ባፅዕ ማለት ንኢትዮጵያ ናይ ሞትን ሂወትን ንኤርትራ ደሌማ ኮይኮን ዝማወቱላ ዝነበሩ ኢትዮጵያ ዓሰብን ባፅዕ ዋላ ስካ ሕጂ ትሪኦም ዘለኻ ወደብ ኣፍ ደገ ባሕሪ ክሳድና ተቆሪፅና ዝብሉ ኤርትራ ነቲ መሬቱ ነቲ ባሕሩ እዮም እምበር ካልእ ቦታ እኮ ኣልዒሎም ኣይፈልጡን እዮም ረእዮም እንዶ ኤርትራ ተፈልያ ክብል እኮ ኣይትሰምዕን ኢኻ ኣፍ ደገ ባሕሪ ካብ ቀይሕ ባሕሪ ርሒቕና እንተዘይኮይኑ ህዝቢ ኤርትራን ብዛዕባ ኤርትራን ተዛሪቦም ሕጂ ነዝን ከምዝን ግምት ኣብ ምእታው ሓጎስን እቲ ስኽፍታታትን ነይሩኒ ኮይኑ ግን ሓራ ምስ ኮነ እቲ ሽዑ ናይ ቅብፀት ከዓ ሽዑታት ዝመፀውን ነይሩ ስኽፍታት ስቃያት ክትርኢ ከለኻ ምስ ዝብለካ ዘለኹም ምክንያቱ ስጋ ሕጂ ካብ ዓይነይ ዘይከይድ ዋላ ኣብ ዓይኒ ኩሉ እቲ ቦታ ብፍላይ እቲ ቦታታት ኣብቲ ናይ ሲነማ ኣይዳ ዝበሃል ኣብ ናይ ብብሎኮ ኢና ንፈልጦት ናይ ባፅዕ ማለት እዩ ኣብኡ ቆልዓ ሰበይቲ ተሃሪማ ቆልዓ ብክበኪ ኣደይ ክብል ከሎ እታ ሰበይቲ ኣነመን ክነግረልኪ ኢለን ክበኽያ ክትርኢ ከለኻ ስጋ ሕጂ ዝረኣየኒ ማለት እዩ ሓደ ካብኡ እዚ ኩሉ ሳዕ ኣብ ዓይነይ ዘይስወር ብፍላይ እቲ ቦታ ከዓ ከም ዝብለካ ከዓኒ ጽቡቕን ጥዑምን ዝረአ ኩሉ ዝነበረ እሞ ናይቲ ክሳያት ምዃኑ እቲ ህዝቢ ከዓ ስለ ዝነበረ እዚታት ካብ ዓይነይ ኣይርሕቕን እንዳሓደረ ግን ዓመት እቲ ባፅዕ ክሳይ ምስ ኮነ ግን
ናይ ብሓቂ ተኣማሚና ማለት እዩ ደስ ኢሉ ማለት እዩ ሽዑ ሰባት በፂሖም ተመሊሶም ሪኦም ዝመፁ ብፍጻሜታት ወሎ ብፅሑፋት ዝወፁ ዝነበረ ፍጻሜታት ተባሂሉ ኢንተርቪዋት ኣብኡ ኮይኖም ኢንተርቪው ዝገበሩ ኣመሓዳሪ ኣብኡ ኮይኖም ዝነበሩ ናይ መጀመርያታት ዝነበረ ምስ ረኣኹ ናይ ብሓቂ ደስ ኢሉ ኣንፈት ናይ ናፅነት ናይ ኤርትራ ከዓ ስለ ዝርአ እዚ ዝከርን ተዘክሮታተይ ናይ ምትእማንን ናይ ባፅዕ እዩ እሞ ክሪኦ ኢና እምበር ባፅዕ ኣለካ ብሽዑ ዋላቲ ናይ ኤርትራ ነፃ ንምዃን ዘጀሃር ዝሕሱ ይኮነን ቀልጢፉ ሽዑ ናፃ ኤርትራ ትኸውና ዝብል ክስታት ኣይነበረን ኣነ ምክንያቱ ጥራሕ ግን እንታይ እዩ ምዕባለታት ክትሪኡስ እተው ዝበሃል ነይሩ ሰብ ሜዳ በፂሑ መፀ ነይሩ እንድዩ ሕጂ ከምኡ ዕድላት ተተኸፊቱ ሲ ካልእ ትረፍሲታ ባፅዕ ንዓይ ባፅዕ ከም ፍሉይ ነገር ዝሪኦ ናይ ከም ክሪኦ ዝብል ቅድሚቲ ናይ ናፅነት ዘይኮነት ኮሚታት ዝብል ተስፋታት እዚታት ነይሩኒ ማለት እዩ እቲ ተዘክሮታትን እቲ ዝነበረ ናይ ባፅዕ ናይ ፈንቅል ማለት እዩ ስለዚ እዚ ክዝክር ከለካ ዓመት ሕጂ ዓመት በዓላት ክኽበር ከሎ ከዓ ኩሉ ግዜ ከም ዝሎሙ ከይኮነ ማለት እዩ ከም ዝሎሙ ከይኮነ ስርሒት ፈንቅል ብክብሪ ብዓጀብ ብከመይ ጌርካ ይበዓል ማለት እዩ ዝኾነ ኮይኑ እቲ ስርዓት ናይ ብሓቂ ናይ ስርሒት ፈንቅል ተባሂሉ ከም ዓብ ተዘክሮታት ዝገረሩ ነበረን ከይ ዝነብር ዝኾነ ኮይኑ ግን ፈንቅልን ስርሒት ባፅዕን ኣብቲ ባህልሉ ደስ ኢሉካ በዓል እውን ኣብ ዝግበር ዝነበረ በዓላት እውን ክየድ ከሎ ደስ ኢሉና በቃ ኣብኡ ከም ዝወዓልካ ኮይኑ ስማዓካ ንዑ ተዘክሮታት ስለተገብር ደስ ኢሉና ይሳገበር ነይረ እዚ ሕጂ እውን ክሳብ ሕጂ በዓላት ክግበር ከም ሓቂ ግን ድሕሪ እዚ ኩነታት እንዳኸፍአን እንዳሓሰመን እንዳፀልመተን እንዳኸፍአን ምስ ከደ ግን ከምቲ ደስ ኢሉካ ክትኽብር ዘይኮነ ስታ ኤርትራ ብዓባይ ክትህሉ ድያ ኣብ ምባል ደረጃ በፂሕና ስለ ዘለና ከዓኒ ፅልግልግ ዝበለ ነገራት ይኸውን ትሕጎስ ይዝክር ከምዚ ሕጂ ዝብሎ ዘለካ ጓይላ ከይድካ በዓል ከይድካ ክስዕስዕን ክትሕጎስን ግን ከምቲ ሽዑ ዝነበረን ሙት የለን ምሳሌ ይርኦም እየ ሕጂ ኣብዚ ናይ ስርሒት ፈንቅል ተባሂሉ እዚ ኣፅናት ዝኾነ ጉጅለ ከይትኹርዳ እምበር ኣያኻ ኣያኻ እንድዩ ብዛዕባኡ ዝመፀልካ ብዙሕ ኣይወሓጠልካን ይቐልጢፉ ኣያኻ እንዳፀልመተ ዝኸደ ቅብፀት ናይ ዓቕሊ ፅበት ናይ መፈፀምታ ዝፈፀመሉ ዝበልኳ ምድብዳብን ዝፈረሰ ገዛውትን በዓል ሲነማ ዓይዳት ናይ ዝብለካ ሓድሽ ገዛውቲ ካልኦትን ዝነበረ ዝፈረሰ እዚ ኩሉ ናይ ኮመርሻል ባንክ በል ኣብቲ ናይ በዓል ወደብ ባፅዕ ዘሎ ዝኾነ ብዙሕ ዝፈረሰ ገዛውትታት ኣሎ ማለት እዩ ዓበይቲ ገዛውቲ ድሕርኡ እዚ ምፅልማቱ ተሪፉ ዝነበረ ናይ ቅብፀት ከዓ ናይ ቅብፀት ቅድሚ እዚኣ ብከምፃልካ ሓንቲ እቲ ናይ ባፅዕ ተስፋታት ዝነበረሉ ናፅነት ከዓ ኮይኑ ባፅዕ ምስ ረአና እቲ ምዕባለ ህንፀት ናይቲ ባፅዕ ዝነበረ እቲ ብፍላይ ኩትምያ ማለት ዕዳጋ ካብ ዕዳጋ ማለት እዩ ጥዋት ከማ ናይ ኣተወን እቲ ውሽጢ ባፅዕ ክትኣቱ ከለካ ዝነበረ ኩነታት እቲ ናይ ምፅልማት ሕጂ ናይ ባፅዕ ተረፍ ቅብፀት እዚ ኣፅናት ዝኾነ ኣብራሲ ዝኾነ ጉጅለ መራሒ ኢሳያስ ኣፈወርቂ ዝመርሑ ጉጅለ ንባፅዕ ናይ ምዕናው ምፍራስ ትተረፍ ናይ ቅብፀት እሱ ከዓ ኣዳጊምዎ ተርዲኻኒ እንታይ እዚ ብፍላይ ውሽጢ ባፅዕ ክትኣቱ ከለካ ካብ ጥዋልት ወዲኻ ንኢድየማን ክትሓልፍ ከለካ ዘሎ ገዛውቲ ከመይ መሰለ ገዛውቲ እዩ ነይሩ ቤት ፅሕፈት ናይ እንዳ ደናዳይ ዝከረኛ ናይ ደናዳይ መርከብ ናይ ደናዳይ ሳዕኛ ቤት ፅሕፈቱ ነይሩ ኮይኑ ሰለ ገዛ እዩ ፍዮርኡን ገለመሊኡን እቲ በላሶ እውን ነይሩ እዩ ክኸይድ ከለኹ ማለት እዩ በላሶ ክንደይ ፒያኖ እዩ ክልተ ሰለስተ ፒያኖ ድዩ ዋላ ኣርባዕተ ፒያኖ ኣይደኑ ዝኾነ ደረጃ ዓብ ገዛ እዩ ግን ዓብ ከምዚ ኣብዚ ናይ ጀርመን ዘሎ ዓበይቲ ገዛውቲ ነዚ ከምዚ ናይዚ ገዛና ዘሎ ትፈልጢ ሓዚ ዘለኹ ገዛ ኩንዱ ዘይኮነ ቁመቱስ ትሳርሑ ንዑ ዘምሰልሰል እዩ ካብኡ ሓሊፍካ እንዳ ኮስታ ጋራጅ ነይሩ ካብኡ ሊዶ ዝበሃል ሞቶስካፓት ዝዕሸጋሉ ሰብ ከዓ ዝዘናግዓሉ ነፍሲም ሓሮ ከማን ካብዚ ዝኸደ ብፃይና ዝነበረ መምህር ገብራይ ዝበሃል ኣብኡ ክስታይ ከፊቱ ነይሩ ከምዚ ሬስቶራንትን መዘናግዒ ክሳያትን ዘሎ ብጣዕሚ ደስ ዝብል እዩ እቲ ዝነበረ እሱ ሓሊፍካ ድሕርኡ ሊዶ ሽነማ ኮርሶ ዝበሃል ነይሩ ካብኡ ሓሊፍካ እቲ ኦፊሽና ናይ ጋራጅ ናይ ኤር ኮንዲሽን ክሊማ ዘዕርይሉ
ካብኡ ስጋ ርእሲ ምድሪ ዘይድ ሆቴላት ገዛውቲ መንበሪ ነዚ ኩሉ ተሪፉ ዝነበረ ካብቲ ደብዳብ ብጀካ ንምፍራስ ንምህናፅ ዘይተዓጥቀ ጎጀለ ነዚ ኩሉ ከተማ ባፅዕ ዝበሃልሲ ውሽጢ ወደባዊ ስርሒታት ንቤት ፅሕፈታት ዝኸውን ተገይሩ ተዘይኮይኑ መንበሪ ኣይክግበሩ ኢሉ ኣፍሪስዎ ነዚ እንታይ ጥቕሙ ኣፍሪስዎ እንታይ ጥቕሙ ክስታይ ንምፍራስ ንኽሕድሶ ዲ ዋላ ኖ ኣይኮነ ፅቡቅ ተዛሪቡ ፅቡቅ ንዛረብ ከም ትዛራርባ ነቲ ህዝቢ ዝተዋሕጠሉ ሰብ ዝነበረ ይመስለንን ግን ንሱ ይዝብል እዚ ወደብ ጥራሕን ምስ ወደብ ተኣሳሰረ ኣለካ ምስ ከመይ ዝመሰለ ነገር ከምዚ ሲንጋፖር ክንገብሮ ኢና ዝብሎ ዘረባ ከምኡ ዓይነት ዘረባታት ንፅቡቅ እዩ ትዛራርባ ትገብረ እቲ ዝተባህለ ዝብለካ ሕጂ እቲ ዘረባት እቲ ዝተዋህበ ስለምንታይ ንዝብል ሕቶ እዚኣ ተባሂላ እቲ ዘረባ ማለት እዩ ሕጂ ዝገርመካ ግን ንሱ ፍሩስቶ እምበር ኣብኡ ዝነበረት ናይ ባፅዕ ኣመሓደርቲ ዝነበሩ ኤርትራውያን ግን ናይ ባሓቂ ወዲ ዓንዱ ዝበሃል ነይሩ ኣመሓዳርቲ ባፅዕ ዝኸድከሉ ዝነበሩ ኩሉ ኣብ ዕዳጋ በዚ ናይ በዓል ኩትሚያ መገዲ ኣጂብ ዝብልን በዚ ናይ በዓል ጎርጉስም ሓድሽ ዓዲ ዝበሃል ኣብኡ ተሰሪሑ ዘሎ ገዛውቲ ተሓድሽ ሪእሳውን ሪኢኻ ትኸውን እዚታት ተሰሪሑ ነይሩ ምስ ህንፃታት ሽዑ ይጎይ እዩ ነይሩ ነቲ ሰብዚ ኣልዕላ ቢሉ ቦጋ ቢልዎ እቲ ዝተሰርሐ ነበረ ኣው ተሰርሐ ሽዑ ምስ ተሰርሐ ካልእ ዝተሰርሐ የለን እዚ ውሽጢ ባዝዕ ዝግን ኣፍሪስዎ ማለት እዩ እዚ ምስ ኣፍረሶ እዚታት ፈሪሱ ብጣዕሚ ዝሕዝን ዘጉሁ ኮይኑ ማለት እዩ ሕጂ ኣብዚ ናይ ምብዓል ከብፃልካ ከለኹ ግን እዚ ከዓ ዝረአየኒ ክብለካ ዝረአየኒ እቲ ሕጂ ናይ ምብዓል ናይ ምዝካር ግን ይዝክሮ ግን ናይ ባሓቂ ከምቲ ናይ ምስዕሳዕን ናይ ሓጎስን ገለ ዘይኮነ ታ ዝበልኳ ኣቐዲሞ ኢለ ነይረ ኤርትራ ብዓባያ ብፍላይ ካብ 2001 ንድሓር ኣፀቢቑ እንዳፀልመተ ስለ ዝኸደ ኣይኮነን ደንሱስ ብዓብዩ መዓልቲ ናፅነት እውን ደስ ኢልኳ ዘይተኽብረሉ መዓልቲ ኮይኑ መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተፀሚዱ ንዝቐነየ እምሮ ንምሕዳስ ንምዝንጋዕ ንምምኽኻር ተዘክሮ ንምሕዳስ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን ኣብ ድምፂ ራድዮ ኤረና ኢና ዘለና ሽኮሪናታት ምሳና ሓውና ኣያና ተስፋይ ተኽለ ወይ ከዓ ባዚት ከምዚ ንሕና ኢልና ንፅውዖ ባዚቶ ናይ ራድዮ ኤርትሪያ ኣብ ሽቱትጋርት እዩ ምሳና ዘሎ ዳርጋ ነዊሕ ሒዘካ ግን ምናልባት ከምዚ ክትገልፆ ፀናሕካ መዓት ዲፌቶታት ከዓ ከም ዘሎ ተባፅዕ ከምዘይ ማዕበለት እንዲኻ ክትገልፀለይ ፀኒሕካ እስከ ምናልባት ኣነ ከዓ ከም ትዕዝብተይ ሕጂ ክነግረካ ማለት እዩ ካብ ማራ ፅልኢ ነዚ ስርዓተ ግደፍ ወይ ንኢሳያሲ ነዚ ዝተኻየደ ቅያ ጅግንነት ታሪክ ይፀብቕ ይሕማቕ ብዘየገድስ ኩሉ እኳ ኣይኮነን ግን ብዙሓት ክኹንንዎ ትርኢ ከምዚ ክነብር ኣይነበሮን ክጠፍእ ኣለዎ ገለ ዓይነት ምሻለካ እጂ ኣይና ክነብር የምሮን ኣይናይ እቲ ታሪክ ናብነት ኦኬ ንዑ ብዛዕባ ምኽባር ዝኾነ ይኹን ታሪክ ናይ ናተይ ናይ ኤርትራ ማለት እዩ ይፀብቕ ይሕማቕ ናተይ እዩ እንድሕር ፅቡቕ ኮይኑ ይኮርዓሉ ድሕሪ ሕማቕ ኮይኑ ከዓ ከይድገም ክጥንቀቕ ኣለኒ ከምኡ ኣነ ዝሓስብ ማለት እዩ ልክዕ ዲ ጌጋ ድሓንቲ ካልኦት ይፍረድዎ ግን ብዙሕ ግዜ ካብ ማራ ፅልኢ ናይ ህግደፍን ናይ ኢሳያስን ዋላ እቲ ጅግንነት እዚ ክጠቕሶ ፀናሕ ከዓ እንተ ወይ ነዚ ዘይቅበልዎ ብዙሓት ኣለዉ ከናሽዎ ስምዑ ገለ ከመይ ትሪኦ ሲ ኣነ ኣብሶሉት ኣይቅበሎን እዚ ታመስለካ ኣብሶሉት ኣይቅበሎን እየ ምክንያቱ እዚ ታሪክ ጅግንነት ዝተሰርሐ እኮ ተሰሪቑ እኮ እዩ ተጫዊ እኮ እዩ እዚ ኣፅናት ጉጅለ ንምንታይ ኣፅናት ጠላም ኣፅናት ጉጅለ ዝብሎ ዝተዋህቦ ሓላፍነት ተዋህቦ ሕድሪ ጠሊሙ ኣብ ምፅናትን ኣብ ምፍራስን ስለ ዝፈረሰ ሕጂ ነዚ ዝኹኑን ነዚ ዘይቅበሉን ተረዲእዎም ዲ ከይተረድኦም ደገፍ ናይ ኢሳያስ እዩ ደገፍ ናይቲ ጉጅለ እዩ ዝኸይድ ዘሎ ብርግፅ ሕሱም ፅልኢ ዓብ ጌጋ እውን የግብረካ እንድዩ ሕጂ እዚ ዝፈጠሮ ፀገማት እዩ ኮይኑ ከም ዝብለካ ዝክጠቕሰልካ ፀኒሐ እኮ መዓልቲ ናፅነት ኮይኑ ሲ ኣይኮነ ናይ ባፅዕ መፈንቅል ጥራሕ ሲ መዓልቲ ናፅነት ኣብ ዘይምኽባር እውን ደስ ኢልኳ ዘይተብዕለሉ ኣነ ብለካ ኣለኹ ግን እዚ ማለት ግን እዚ ክሕደስ እየ ዝፅበይኩ ኣነ እዚ ክሕደስ ምክንያቱ ቆራፅ ታሪክ የለን ገለ ሰባት እኮ ጅግንነት ናይ ኤርትራውያን ገዲፎ ጅግንነት ናይ ካልእ ክብሉ ዝውዕሉ ሰባት ኣለዉ ተርዲኳ እዚ ጉጉ እዩ ኤርትራ እኮ ሃገር ኮይና እያ ሃገር ንክትከውን ከዓ
ببين اشتري حارة موسى كوينو تعبيتن أس مجمري أنا أشتو ختماتاتن بوتاتاتن تحرك عبيتي قنزل خاني على الباس كاوها بعبايا بإيرتران مالتيو هجي نزم حاد مالت نزم إطفاء مالت مس إيساياس مس ما راح ينعزر الأرني من ياتو إيساياس نزي نفسنا نتايب لك قبلك أنا مس إيساياس هجي سلي بلين بخدوتو كن نعلم في اللي تعلنا تألم أتنا تحاول له بمتاي بقبرو تراحي كم سبع يكونن تأمينك حلفنة مريحنا توهيبوه نزي قلت قليمو مالتيو حجي نزي تأيترا هاجر كوينا زلاكو إزي واغاتا زي تخفيلو ويو بوتاتا تندحرركا حجي جيغانونا ختبل جيغانو زي خبره نسو سرحو جيغنتون زقص كم زي قصل كفلق خلالو تردي نزي جيغنتي زي سرحون نزي جيغنت زي خبره نزي جيغنت زي مقوسه حجي جيغنت سرح انتيلو جيغنت هاكونا برجعنا حمد المثال حجي أبز حجي سرح دول قدف أبز حجي وأنا ودول برجعنا حمدو نزيز حالف التاريخ زي خبرن زي مقوسن دحركوي نزي تاريخ زي أبوتاتنا تاريخ حياتاتنا تاريخ صدرانا يلو نزي بزقبو أجباب كبر الأمبر نزي دمسيسو نحنا نزينا تحريلو نمن يخدم سيس تاريخنا يمن تاريخ إتراويان كوي تا تهاجر كوي نازل مندي نزي تخفل كوي بس حرات زي تخون قصيل دي حرو ختماتات إيترا تمم محدار اسمراون بعبايا قاوها إيترا تزيتون نراكو إيتراكو كتقوم يتخلني أنا كو إيترا وقت الكل لهاكو نايزم حرار زي ويدا نعداقا ننقد نشقات زقوبرو دولو يزم برد مسمع عبزي نفسالي جيقننا تسرحو نبات عز حرارو نفنقل ندرقز فنقلو جيغانو اتن تانكمبر حاولتي نايتهم سبع تانك مريحهم زاتو جيغانو كوس حاول تخسر حالهم كويس يغبو نيرو ابزغون هاجرات يغبر كوي وتادراو علامات نذا تانك زيا من اسمع جاغوار دي قالت باتا تانكي تا نايتا تانك شيم تا تانك كو بينا نفيراي مصتن تانكتات مرحت اللون او واغا زخفلو نتي صرغيا نتي مجد زخفتو እዚኦም ጀጋኑ እዚኦም ሓወልቲ ናቶም ስራ ኢሳያስ ግን ስራሕ አይደለም በንጻሩ ሽዳ ሳዕንን ታንክ ጥራሕ ገይሩ ንምንታይ ሳዕን በሳዕን ተሰብኮ እዩ ልዕሊቲ ሳዕንን ልዕሊቲ ታንክን ኢሳያስ ግን ታሪክ ዝኽድምሱ ስለዝደሊ ሕጂ ነዚ ኸኣ ዝገብሩ ዘሎ ዞም ከምዚ ዝብሉ ዘሎ ሰባት ሕጂ ሰባት ጥራሕ ዘይኮነ ብምንቅስቃሳት ደረጃ ኮይኖምን ዝብሉ ኣለው እዚ ግን ቶታል ጉጉዩ ناي بحكي إيرتراو تاريخ نمدمساس زسرح أنت زي كوينو إيرتراو تاريخ زخبر أنا إيرتراوي أزبل نزي كخبرون نزي كخبرون نزي خو بزقبو أجابك كخبرون زقبو ترديك بزقبو ترديك أبدم سيرة ديرنا نازلنا شكرينا تات مسانا بازيت ويك بازيت توتس فاي تخلي زلو خاب كتما وجيبينجن جيرمان بازيد نوح زكا درفقة خمرتك هذا اللي حق حيش لما أنت بمخنيات زخرنا كنيات فنكل انت لو نايك أدم سمع زنا بركاس كان يقرني انت أتولدي نخلو تعلي نخلو تبل درف حق زني نسها قرب اوكي ترى دياتني فنكل يا تبل ناي الازار مسجنا جيري هو شمكات الرحب اوكي نسحق بزكاي ثانك يو سو ماتش بازيتو هيتسان زي احجي نتوم جيغانو نمحرار باص زحررو بتقل الله اني ارترا زغبرو جن حجي ناي باص نزارو سلازنا اب سرحت فنقل زوحلو حربنياتا جيغانو نعوم نخبر نعوم مذكرتان كالكا ني برجعنا حمدو متكاتاناتو مقصلتاناتو خوينو حدري خجبر سلازلو يفنقلون سلازلو زيها نبرجعنا حمدو ممكن تكون لك يدلمات بتطلع الحزب يطرح من كله نقط كله دلاي فتحين تقالاساي نفتحن ناي حقي حدري حيزو حدري ختكبر زقالس زلو مدب شكوريناتات ابريدي رنا سمون مولو افسرح تتصميدو نزغني امورو المحداس نمزنقاع من مخغار تذكرون محداث فقرن فقراتن كل جزء سنبت بس شغورتتن شكوريناتاتن